سلام كبرات تخاتلتين حجي أبستدالو زيناتات بزعبا أبدو أفريقيا زول الزاتا زملكات زول حبريتاتات مسراتي جوجل عطقات فاغنر ني إرتراون زتقصل الدبداب بمستادو أو سودان أمباسادر أمريكا مسمرحة هادان دوان بين عمر مرخبو أب موزامبيك ني حاسوت آيفون سرحو تشايناويان متحازومن زتغلق خونيو أبزا چانل دماني وتر تخاتلتن مخوان سبسكرايب كود قبرون نتاني دول ملكت كتوقون بخبري عدمكم اتي اب تግራይ ሰላም ንምምጻእ ተባሂሉ ኣብ ደቡብ ኣፍሪቃ ዝግበር ዘሎ ዘተ ሰላም ካብ ቀደም እውን ናይ ዕለት ገደብ ኣይነበረን ክብል ወሃቢ ቃል ኮሚሽነር ሕብረት ኣፍሪቃ ከም ዝሓበረ ኣጃንስ ፍራንስ ፕረስ ገሊጻ እዚ ኸውን ዘሎ ኣብ ዘእዋን እቲ ኣብ ደቡብ ኣፍሪቃ ፕሪቶሪያ ዝካየድ ዘሎ ዘተ ከሳብ ረቡዕ ተናዊሕ ኣሎ ዝብል ሓበሬታ ይንዝሓላ ኣብ ዘሎ እዋን እዩ ነቲ ዘተ ኣመልኪቱ ከዓ ወሃቢ ቃል ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሐመድ ዝኾነ ኤባ ካሎንዶ ናብ ኣጃንስ ፍራንስ ፕረስ ኣብ ዝለኣኾ መልእኽቲ ኣብቲ ዝርብ ዝተገብረ ናይ ዕለት ገደብ የለን ኢሉ ብዛዕባ እቲ ዘተ ኣፍልጦ ዘሎ ዲፕሎማስኛ ድማ እቲ ዝርብ ሎምሶኒ ቀጺሎ ከም ዝወዓለ ከረጋገጽ እንከሎ ተወሳኺ ዝርዝር ሓበሬታ ብዝመልከት ግና ኩሎም ኣብቲ ዘተ ዝሳተፉ ዘለዉ ወገናት ብዛዕባ ምስጢራውነት እቲ ዘተ ኣዝዮም ጽኑዓት እዮም ክብል ከም ዝሓበረ ገሊጻ ኣብ ደቡብ ኣፍሪቃ መስልኡኽ ትግራይ ቅርበት ዘለዎ ካልእ ምንጪ ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ ድማ እቲ ዘተ ክሳብ ሰሉስውን ቀጺሉ ክውዕል ምዃኑ ሓበሬታ ሂበሎ ሓንቲ ደ ኮንቲነንታል እትበሃል ምሩሕ ሓበሬታ ድማ ኣብቲ ዘተ ካብ ዝነበሩ ዲፕሎማስኛታት ረኺበየ ኢላ ዘርጊሓታ ኣብ ዘላ ሓበሬታ ኣብ መጀመርታ እቲ ዘተ ብዘይ ምህላው ምክትል ቀዳማይ ሚኒስተር ኢትዮጵያ ደመቀ መኮነን መደነጓያትን ዝሓለታትን ከም ዝተራእየሉ ኣብ ሳልሳይ መዓልቲ ግና ቁሩብ ምዕባለታት ከም ዝነበረ ብሕጂ ከዓ ኣብ ናይ ምቁራስ ተኽሲ ዝምልከት ስምዕ ክግበር ጻዕርታት ይግበር ከም ዘሎ ሓበሬታ ከም ዝሃባ ክትጽሕፍን ከላ ክልቲኦም ተዛተይቲ ወገናት ከዓ ኣብ ግዜ ልዝብ ይኹን ካብ ልዝብ ወጻኢ ዝኾነ ሓበሬታ ከየምልቑ ኣብ ስምዕ ምብጽሖም እቲ ልዝብ ብምስጢራዊ መንገዲ ክካየድ ኣገዲዱ ምህላው ገሊጻላ ብዙሓት ማዕከናት ይሕብርኦ ከም ዘለዋ ኣብ መዛዘመ እቲ ልዝብ ሓደ ሓበራዊ መግለጺ ክወሃብ ትጽቢት ይግበር ኣብ ደቡብ ኣፍሪቃ ከተማ ፕሪቶሪያ ኣብ ዝርከብ ቤት ጽሕፈት ኣህጉራዊ ዝምድናን ምትሕግጋዝን ኣብ ዝካየድ ዘሎ ዘተ ላዕለዎት ወከልቲ ክልቲኦም ወገናት ይሳተፉ ኣለዉ ማዕከን ዜና ኣጃንስ ፍራንስ ፕረስ ሓቢራቶ ከም ዘላ ከዓ እቲ ልዝብ ካብ ዝጅምራት ሒዙ ኣብ መሬት ትግራይ ብሓይልታት ኤርትራን ኣምሓራን ዝድገፉ ሓይልታት ፌደራል ብኸበድቲ ብረትን ነፈርትን ዝተሓገዘ መጠነ ሰፊሕ መጥቃዕቲ ይገብሩ ምህላዎም ገሊጻ እቶም ኣብ ውግእ ተጸሚዶም ዘለዉ ሓይልታት ፍልልያቶም ብዘተ ንምፍታሕ ዕጹው ኣኼባታት ኣብ ምክያድ ከም ዝርከቡን ዘጊድ ግና ኣጀንዳ ናይቲ ልዝብ ኮነ ኣብ ምንታይ ደረጃ ከም ዝበጽሐ ዝፍለጥ ነገር የለን ምዕራባውያን ሃገራት ነቲ ዘተ ዝመርሕ ዘሎ ሕብረት ኣፍሪቃ እቲ ዝርብ ነቲ ደማዊ ኩናት ከብቅዕ ዝገብር ከም ዝኸውን ዘለዎ እምነት ኣቐዲሞም ክገልጹ ጸኒሖም እዮም ካልእ ምዝ ናይ ትግራይ ኩነታት ብዝተሓሓዝ ድማ ናይ ሕብረት ኤውሮጳ ልኡኽ ኣብ ኢትዮጵያ ሎሚ ብናይ ፌስቡክ ሕሳቡ ሓደ ማሕበረሰብ ዓለም ምቁራስ ተኽሲ ክህሉ ጻውዒት ኣብ ዘቕርበሉ ዘሎ እዋን ሰራዊት ኢትዮጵያን ኤርትራን መጥቃዕታቶም ይሕይሉ ኣለዉ ዝብል ጽሑፍ ናይ ሓደ ተጠቃሚ ፌስቡክ ድሕሪ ምዝርግሑ ብወገን መንግስቲ ኢትዮጵያ ከምኡ ድማ ምስ መንግስቲ ፌደራል ኢትዮጵያ ቅርበት ዘለዎም ወገናት ተቃውሞታት ክመጽ ዝወዓለ ኮይኑ ኣማሲ ግና እቲ ናይ ሕብረት ኤውሮጳ ልኡኽ ኣብ ኢትዮጵያ ሎማዓልቲ ናይ ፌስቡክ ሕሳቡ ኣድዳት ሰርሰርቲ ወይ ድማ ሃከርስ ኮይኑ ከም ዝወዓለ እቲ ዝተዘርግሐ ጽሑፍ ከዓ ናይ ሕብረት ኤውሮጳ መግለጺ ከም ዘይኮነ ብምሕባር እቲ ዝዘርግሐ ጽሑፍ ድሕሪ ምድምሳስ ሕጂ እቲ ሕሳቡ ኣብ ትሕቲ ቁጽር ኣትዩ ከም ዘሎ ሓቢሩ ካብ ቀንዲ ቀረብቲ ፑቲን ዝኾነ ብናይ ሃገራት ምዕራብ ማዕከናት ከዓ ከሻነ ፑቲን ብዝብል ቀጽል ስም ዘለለን መስራቲ እቲ ቫግነር ዝበሃል ምስጢራዊ ዕጡቕ ጉጅለ ዝኾነ የቭጌኒ ፕሪጎዚን ናብ ሚኒስተር ሕርሻ ሩስያ ዲሚትሪ ፓሩሼቭ ኣብ ዝለኣኾ ደብዳቤ ናብተን ኤርትራውን ዝተቐሰለን ሃገራት ኣፍሪቃ ብሓፈሻ እኽሊ ንሰደት ክቐርብ ምኽኣሉ ናይ ምስጋና ጽሑፍ ከም ዝለኣኸ ሓንቲ ብቋንቋ ሩስያ ሓበሬታታት እትዝርግሕ ዩሬሽያ ዴይሊ እትበሃል ማዕከን ሓቢራ እዚ ብኣሜሪካን ሕብረት ኤውሮጳን ብሓፈሻ ሃገራት ምዕራብ ነቶም ብገንዘብ ተኸፊሎም ኣብ ብዙሓት ሃገራት ተዋፊሮም ዘለዉ ጉጅለ ዕሱባት ኢሎም ዝጽውዕዎም ቫግነር ዝበሃሉ ጉጅለ ዕጡቓት ዘካይድ ቢልዮኔር ኣብቲ ናብ ሚኒስተር ሕርሻ ሩስያ ልኢኽዎ ዘሎ ደብዳቤ ቃል ብቓሉ እዚ ነቲ ናብዚ እዋን ኣብ ቅልውላው እኽሊ ዝርከባ ሃገራት ኣፍሪቃ ኣዝዩ ኣገዳሲ ፍጻመ ኢለ እየ ዝቖፅሮ ከም ሓደ ኣብ ኣፍሪቃ ንነዊሕ እዋን ዝተዋፈረ ሰብ መጠን ነቲ ተበጉስኻ ሙሉእ ብምሉእ እደግፎ ኣብ ኣህጉር ኣፍሪቃ ቀንዲ መሻርክትና ሪፓብሊክ ማእከላይ ኣፍሪቃን ማልን ኮይነን ንሽበራ ብዓወት ንቃለሰለን ንናጽነተን ከዓ ንከላኸለለን ኣለና ብተወሳኺ ምስ ሃገረ ኤርትራ ሪፓብሊክ ጊኒ ኮናክሪ ቡርኪና ፋሶን በቀረባ ንተሓባበሪና እዘን ሃገራት ንሃገርና ኣብ ኣህጉራዊ መድረኽ በነጥፈት ይድግፈየን ምዕራባውያን ሃገራት ኣብ ልዕሊዞም ምስ ሩስያ ምሕዝነት ዘለዎም መንግስታት ተራእዩ ዘይፈለጥ ቆጠባውን ፖለቲካውን ጸቕጢ ይገብሩ ኣለዉ ብምባል እዩ እቲ ሚኒስተር ሕርሻ ናይ ሩስያ ብመንገዲ ሚኒስትሩ ገይሩ ናብ ኣፍሪቃ እኽሊ ብምልኣኹ ናይ ምስጋና ደብዳቤ ሰዲዱሉ ኣሎ እዚ ኣካየዲ ጉጅለ ዕጡቓት ቫግነር ዝኾነ የቭጌኒ ፕሪጎዚን ኣብ ማሊን ሪፓብሊክ ማእከላይ ኣፍሪቃን ህላወ ከም ዘለዎ በቶም ኣብተን ሃገራት ዘለዉ ወተሃደራት ቫግነር ዝተረጋገጸ ኮይኑ ኣብ ሊቢያን ሱዳንን ውን በቶም ወተሃደራት ቫግነር ህላወ ከም ዘለዎ ይዝግለጽ የቭጌኒ ፕሪጎዚን ሓደ ካብ ቀንዲ ቀረብቲ ፑቲን ዝኾኑ ብኦሊጋርክ ዝፍለጡ ሃብታማት ናይ ሩስያ እዩ
هاجر السودان أم مبرقة هاجر منغو استفلالي قبيلاتات زلو مسحاب كومدما مسمع كلاي منغس زلو زي مسمع جينا مع لبز زي بصحن ابز حلف اوان بتدغاغامي ودب كساب زعصو زبصحلو كونتا زتفطرلو زوبا زنبر خوينو حجخا امريكا بمنغد امباسادر ابزو مبرق السودان مستم زعبي نبرت قبيلاتات تزوبا زخونو هادان دوان بين عمرن ركبات غيرا مهلاوا تغليصو امباسادر هاجر امريكا اب سودان كوينو اب قرب اوان استشمه امباسادر جيفري غوتفري نبت زوبا تغعيزو مسقند مرحتنايتهم كلته قبيلاتات ترخي بالله نسو بمنقد علاوني محبره وقصات انترنت حسابات غيرو زرغيحوا بزل حبريته خا مثل علوي مرحي هادن دوا زخونه محمد الامين ترك تراخيبو كم زتيخ حبرن كله بزعبه مبرق سودان زلو الراياتاتكم دما بزعبه قدامنتات تزوبا كومون بزعبه حدش حزبو منغست كتكل زغبر زل صعرتات املكيتو كم استزراربه حبيرو كابو قصيلو اذن حبرات منغستات امريكا امباسادر مثل علوي مرحي بين عامر زخونه علي ابراهيم دغلل ابلات قبيلون تراخيبو كم زتيخ غلصن كله مسؤون بزعبه زل بدهوتات قدامنتات كسرع زلوم قدايات كوم دما سيلو منغست نمتكال زغبر زلو صعرتات املكيتو كم زته غليصلو اب هاجر موزامبيك ناي حاسوت تليفون ايفون يسرحو زنبرو تشايناويان اب تحت قيد 5 اتو تغليصو مسرت توصي زله حبريته خا بوليس تحرز غبره تفتيش شحن 165 ناي حاسوت تليفونات ايفون اب تقصر كم زاتو غليصلو اذا خغاطم زخاله خا بوليس هاجر موزامبيك بزعبه ناي حاسوت تليفونات ايفون يسرحا لوا زبل حبريته مصريات دحر مجمارو اب حدا غزا تفتيش كغبر مس وسنيو نزر خبات رخيبو زلا ازي خون بر اب تحت قيد زاتو تشايناويان نحنا زخونه بدل ايفصمنان بمبال نتزقربلهم زله كستات كنصغون لو بوليس بزغبر مرمره خا غله كابتن استرخبان يحاسو تليفونات خاب وصاي هاجر بحبو زاتو مخانن حبيرو حدا ناي بوليس بعد سلطان ابزهبه مغلصي اتغزا منبري مسل غنا وشطو دارغا فابريكا ينتبلكا مغنان ايكونن ابو تليفونات ببزحي يغاططما اتي سيريال نمبر زبال فلي قصري يغبرلن بدحريو ابدو كونات ناب عداغا يوردان يرم بمبال غليصو نحجز تدالو الزيناتات ازينيرو بكالك سب نرغب سلام نعخم